ወግዓዊ ጽሑፍ ወግዕታት መንደርና ክፋል 1 ማማ ለተንስአ። ጸሓፍን ተራኽን ሄኖስ መንከም። ኣብዝሓ ግዜ ስለ መንደርና ወግዒ ትጅምር ተለኹ፣ ኣብ ጎነይ ለለዉ ሰባት 10 ኮኑ 100 ብለየገድስ፣ ንዓይ ሰለስተ ዓይነት ሰባት ኮይኖም እዮም ልረኣዩኒ። ከመይ ዶ በልኩም? ከመይ ልብል ለባም፣ ከመይ ለብዝሕ ዓምጫቕ ይብላ ነይረን ማማ ለተንስአ። ሓመደን የቕልሎ። ይቅርታ ኣሓተየ፣ ስሚንቶኦን የቕልሎ። ልምዲ ኮይኑኒ ሓመደን የቕልሎ ልበልኩም። ኣብ ዘመነ መልጊ ኮንካ ሓመድ ዶ እኒኦ ኮይኑ የለይ። እምበኣይ እቲ ብጣዕሚ ለተሓሳስበን ነገር ተሃልዩ እዚ እዩ። ክገርመኩምሲ፣ ጅምላ መቓብር ኣብ ማሕበረሰብና መግለጺ ጭቆናይ ግፍዒ ወላ እኳ እንተኾነ፣ መልግብ ግን ሕጋዊ ጅምላ መቓብር ምዃኑ ክሓስብ ተለኹ ስቕ ኢሉ እዩ ሕቶ ልኾነኒ። ናብ ማና እየ እኮ፣ እንታይ እዩ ፍልልዩ? ፍልልዩ ከብረሀለይ ልኽእል ሰብ ተለግኒ ላበልኹ ካብ ለጻልቶ ጸሎተይ እቲ ሓደ እዚ እዩ። ኩስቶ ልበሃል መራሒ ኣብ ከምዚ ልበለ ቦታ ብጅምላ ክንዲ ሰብ ቀቢሩ። ብ19 ምናምን ዓመተ ምህረት እገለ ዝተባህለ ሃጼ ወይም ሽፍታ ኣብ ከምዚ ልበለ ዓዲ ብጀምላ ክንድዚ ሚእቲ ሰብ ቀቢሩ ልብሉ ድርሳናት እልፊ ኣላፋት እዮም። ኮነይ መነይ ሓመድ ኣዳም እሞ ሓመደን የቕልሎ። ኣየ ማማ ለተንስአ። እቲ ብጣዕሚ ልገርመን ነገርሲ የኾነይ ማማ ለተንስአ ለለዎ ገዛ ንሰን ልሓለፋሉ መንገዲ ባዕሉ ፍሉጥ እዩ። በቃ ልኾኑ ባኹት ልመስሉ ቆልዑት ኣብ ልኾነ ጸግዒ ከፍ ኢሎም ዓይኖም ገረብ ዒላላ መሲሉ ልዛሪ ንብዓት ተሪኢኻ ተጎልጊሉ ለይውዳእ ንፋጦም ካብ ኣፍንጮም ድዮም ካብ ሓንጎሎም ዘውጽዎ ዘለዉ ብዘይተነጸረ መልክዑ ከም ኣድጊ እናተኸላለሉ ብልወዓሉ ቲሸርት ይግደዶ ለሓጻቢቱ ንሶም ታይ ጨኒቕዎም ፊጢጥ ላበሉ እዝንኻ ተደንቂሮሞ እሞ ለለ ከም ኣዲኤን ልሞተተን ጨቓዊት ጭጭጭጭጭጭ ክብሉ ተሰሚዕኻ። እባ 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 ጨቓዊት ላህም ሰብ ይበኽዐን እዎ ዶ? ባይ ማዘር ዶ ብቐዳማይ ኣብዚ መንደርና ልነበረ ቀብሪ ኣቤት ጸጋ ኣቤት ጽድቂ ዒፍ ተለይ ቀረይት እኮ በኽያትሎም ላበለት ዶ ነበረት? ግዲ የብልኻ እመነኒ ወድነዋይ ይበኽያ እየን። ብቻ እሱ ይጽንሐልና እሞ ልዕሊ ምንም ግን ከም ንመስቀል ዝተጎዘየ ብዕራይ ኣብ ሸውዓተ ሸሞንተ ቦታ ልተተራብዐ ኩዕሾ ኣብ ቅድሜኻ እንድሕር ጸኒሕካ ኮይኑ ምንም ለጠራጥር የብልኻ። ስቕ ኢልካ ለዓየ እመነኒ። ማማ ለተንስአ ብዚ ኣንጎሎ እዚ ከም ዝሓለፋ ካብ እኹል ንላዕሊ መረዳእታ እዩ። ጀነራል ክንፈ ዳኛው ክእሰር ተሎ ባዕሉ ዓቃቢ ሕጊ ህንዲ ዝለኣክል መረዳእታ የቕረበ ነይሩ። መቸም ስኻ ክትኣምነኒ ኢለ መቓብር ፍሒረ ንእምነት ክሕደት ቃለን ኣይቕበለኒ። ብሕጽር ልበለ ተውግዐካ ተለኹ ግን ማማ ለተንስአ ብኽልተ ገጸን ዝተሰሓላ ሰይፊ እየን ነይረን። የኾነይ ዶ ንሰብ ንፈጣሪ ለደናጊሮኖ እየን። ሕሜታ እዩ፣ ጭቡጥ ልኾነ መረዳእታ የብሉ። ታሕቲ ሰፈር ግን ሃሙላውል እዮም ለውግዑታ። ሓወይ፣ ማማ ለተንስአ ኣብ ለለዎ ገዛ ኣቲኻ፣ እዚ ቡና ሰቲኻ፣ ስሒቕካ፣ ተጫዊትካ፣ ደስ ኢልካ፣ ሃፒ ብሃፒ ኾንካ፣ ቆንጆ ወግዕታት ሓኪኻ ክትወጽእ ገለ ተስፋ የብሉይ። እሰን ብለሓለፍኦ መንገዲ ምሕላፍ ባዕሉ ለእዝኒ ለዓይኒ ኩርካሕ እዩ። ልኾነ ናየን ልመስል ኣሰር ነገር ትርኢ ተለኻ ወይ ንኣንጎሎ ትቕይስ ወይ ንድሕሪት ኢኻ ትምለስ። እዚ ናይ መንደርና ሕጊ እዩ። ግን ግን ብልኾነ ቸኪለ እየ እባ ሰዓት ኣኺልኒ እዩ። ሰብ ይጽበየኒ ኣሎ እዩ ፐርሰንተይ ወሲኻ እያ ብልብል ተልካሻ ምኽንያት ዓይንኻ ዝገለጸልካ ኣእምሮኻ ዘብርሃልካ ተኣምራዊ ውህብቶ ተፈጥሮ ሸለል ኢልካ ትሓልፍ። በቃ ብውዕለኻ ፈሪድካ እኒኤኻ ማለት እዩ። እቶም ዓይንኻይ ኣእምሮኻይ ልለገሱልካ ምልክታቲ ኣሰራቲ ኒዒቅካ ጉዕዞኻ ቀጺልካ እኒኤኻ ማለት ኣብ ህይወትኻ ሓደሽቲ ጸርፍታቲ ምስላታት ትግርኛ ትመሃረሉ መዓልቲ ምዃኑ ክበርሀልካ ይግባእ። ማማ ለተንስአ ጸርፊ ትጅምራ ተለዋ እዘን ናይ ሰፈርና ለለዋ ኣማተራት ነገረኛታት ጉዳይ ደቂ ኣንስትዮ ስለ ማዕርነት ጾታ ተሰልጥነ እንተለዋ ለሃበአን ሲነር ላይን ኣጀንዳ ሒዘን እየን ሓደሽቲ ጸርፍታት ልምዝገባ። ጽቡቕነቱ ግን መታወቂያ ወይ ድጋፍ ደብዳቤ ንምውሳድ ቀበሌ ትኸድ ተለኻ ካብ ናይ ማማ ለተንስአ ጸርፍታት ሓንቲ ተሰሚዕኻ ሕጉስ ኢኻ ትኾን። ንምንታይ ትብሊ? ከም መመኮሪ ኣንጭዋ ኾንካ ስለ ተገልግል ዘለኻ ወረቐትካ ይማላእ ኣይማላእ ብለየገድስ መታወቂያኻ ሒዝካ ኢኻ ትኸድ። እዛ ኣሰራርሓ እዚኣ ፈረንጂ ዊን ዊን እናበለ እዩ ልጽውዓ። ንስኻ መታወቂያኻ ተግኒ፣ ንሰን ናይ ማማ ለተንስአ ጸርፊ ኤክሰርሳይስ ይገብራ። ምናልባት ምናልባት ተለቂሐን ብለምጽኣ ጸርፊ ክትኹሪ ተለይኽኢልካ፣ ወይለ እንኳዕ እዚኣ ሰማዕኹ እምበይ ጉዳየይ ተወዲኡለ ኢልካ ፍሽኽ ክትብል ተርእየናኻ፣ ቀደሙለ እዚ ዝመስል ጸርፍስ ብማማ ለተንስአ ኣፍ ጥራሕ እዩ ዝጥዕም ኢለን ነቲ ዕረ መልሓስ መዓር ከልሕስኦ ክትዕዘብ ትኽእል ኢኻ። ምናልባት ለ ድሕሬኻ ብልመጸ ካብ ማእከል ሰፊሕ ህዝቢ ዝወጸ ተገልጋላይ በዓል ዕጫ ኣጸቢቐን ክለማመዳ ይኽእላ እየን። እየሃብካ እዩ። ግን ለኣኸለ ገድሰካ መታወቂያኻ ክሳብ ልኾነ መታወቂያኻ ሒዝካ ትኸድ። ንሰን ለ ብፕላጃሪዝም ተሓተቲ ከይኾና ምእንታን ንስኻ ድልዱል ምስክር ብምዃን ተገልግል። ካብዚ ልዓቢ ዊን ዊን እንታይ እኒኦ? ኣይ ሓበሻ። ኣነ ካብቶም ንሓበሻ ላነኣእሱ፣ ንፈረንጂ ኾነ ንዓረብ ዘናእዱ ንኣየኦም ትራምፕስ ብንትለዓል ብምቕላብ ይኹን ብዘይምቕላቦም ጥልዕ ጉንብሕ ካብ ዝብሉ ኣይኮንኩን። ግን ንሓበሻ ነገር ስኢሉ ኣቓሕር ኣቓሕር ለብለኒ። ጨጎራይ ኣቃጺሉ መዓንጣ ከብደይ ሕሩ ገጸይ ከም መዓኮር ሂበይ ጓህሪ እዩ ዘምስሎ። ሓበሻ ማለት እኮ ፍሉይ ፍጥረት እኮ እዩ። ካሊእ ቀሪዩ ልዕሊ ስልጣነን ጥበብን ጸርፊ ለቕንኦ ሰብ ኣብ ለለዎ ማሕበረሰብ ኮንካ ከመይ ኢልካ ርሑቕ ክትእምት ትኽእል? ናይ ማማ ለተንስአ ምስላይ ጸርፊ ንምሽምዳድ ትረባረባ ትርኢ ተለኻ እንታይ ኾንካ ለይትድንብር? ትድንብር እባ። ኣረ ትጉህለ ኢኻ። እስቲ ሕሰቦ እሞ 10 ደቂቃ መጽሓፍ ንምንባብ ደኺሙ 10 ሰዓት ዝሓምም መንእሰይ ካብ ምርኣይ ብላዕሊ ዘቕሕር ነገር እንታይ እኒኦ? ሓመደን የቕልሎ ማማ ለተንስአ ከምዚ ክብል ተዝሰምዓኒ ነይረን ነዚኣ መራጎዲት ትኸውን ሓንቲ ምስላይ ምስኣናለይን ነይረን። ካብ ሙሉእ መንደርና ብምስላ ንማማ ለተንስአ ይኾነ ልበልጸን ጥቐን ለልበጽሕ የለይ። ሓንቲ መዓልቲ እያ ብጸጋም ድየ ተሊዒለ ሸይጣን ድዩ ፎሲለ እዝግሄር ዋንኡ ንዓ ዓዲ ትውረር እኒኣ ተለበል ኣርክብ ተወድአ ወድእዎ ኣታርክብ ደንጒኻ እኮ ኣረ መርፍእ ለይተግኒ ከም ልተባሃልኩ ልደቀስኩሉ ፍራሸይ ከይጠቕለልኩ ደፋእ ደፋእ እናበልኩ ከለኹ ሓደ ነፋጥ ቆልዓ፣ ነፋጥ ብቻ እኳ ይኾነ ነይርዋ፣ ቃሉ ስለ ዝጸላእክዎ ጥራሕ ነፋጥ ክብሎ እምበይ፣ ሕማቕ ዓይኒ ጸሊኤ፣ ኣታ ብጓሓቱ ካበይ መጺኡ ዝኹላይ እስቲ ፊጥ በሎ ኢለ ናይ ቲሸርቱ ውሽጣዊ ገልቢጠ ንደገ ብምውጻእ ከም ለይኾነለይ መቸም ብሰኸፈት ገጸይ ኣጨማዲደ ብቻ ሃምሊ ጸራረግ ድሕሪ ምጽራገይ በልቺ ተጫወት ኢለ ከም ምርቓተይ ከም ሓውሲ ደሞዘይ ነቲ ርእሲ ማርቴሎ ዝመስል ርእሱ ቋዕ ዝብል ድምፂ ክሳብ ዘስምዕ ሓደ ግዜ ብኩርኩም እንትብሎ ነገር ቆልዓ ደስ ኢልዎ ላስሓቐ እንትዕዘር ኣስተውዓልኹም። እንታይ እኒኦ ቆልዓ ተዝገብረኒ ዝፈጣሪ ብምባል ቅንኢ ዝተሓወሶ ልመናይ ብመልክዕ ጸሎት ናብ ፈጣሪ ኣቕረብኩ። ፈጣሪ ጸሎተይ ከም ዘይሰምዖ ዝተረድአኒ ናብ ጀማዓ ለለዎ ገዛ ንምኻድ ገጸይ እንተዝርዩ ኣብ መልኣከ ሞት ልረኣኹ ገጸይ ብሓደ ግዜ ክስመት እንትመስል ተሰምዐኒ። ነጎዳ ከም ልወቕዐኒ ደረቕኩ። ማማ ለተንስአ ካብ ጽፍሪ እግረይ ክሳብ ጸጉሪ ርእሰይ እናረኣያ ካብ ምንታይ ኣዳንኡ ልመጸ ጻሕጋር እዩ ዝኸ? ስለ ዘናፈጥኩ ኢልካስ ክንዲ ዝበትር እኒኦ እዩ? ነብሱ ተዝሓጽቦ ነይሩማ ኣብ ዕሾኽ ኣንበርኪኹ ብትሪኮላታ ክገርፎ ማለት ድዩ? ብልመስል ኣረኣእያ እንትሪኣኒ ውዕለይ ከም ዝተባላሸየ ንምግማት የጸገመለይ። ኣታ ወደይ፣ እቲ በትርስ ታይ ግበሩኒ እዩ ዶይ? እ? ጸርፊ እምበይ ምኽሪ ማዕዳይ ለይተጸበኹ ግዲ ጸኒሐ ኮይነስ ኣደንጊጽኒ። ሓቂ እዩ፣ ማማ ለተንስአ ከም ሰይፊ ብኽልተ ገጸን ዝተሰሓላ እየን። ልዕሊ ምንም ልሓሾት የፎትያ። ሓደ መዓልቲ እዩ፣ ሕዚ ኣበይ ሃምለሎ ምስ ለይፈልጦ ወዲ መንደርና ነበር፣ ንምንታይሲ ነቲ ንእሽተን ሓወይ 77 ሸይጣውንቲ፣ 77 ክሳብ ልረኣዮስ ብጽፍዒት ኣገላዲምክንኦ። መን በለ፣ መላእኽቲ ድዮም ተሪኦሞ ሸይጣውንቲ ብምንታይ ፈሊጥካ? ልብል ሓያል ክርክር ገጢሞም ሓደ ክልተ እንትበሃሃሉ፣ መንደር ብምልእታ ኣብ ህንዲ ንዑ ካብ ሰይጣን ደሓኑ፣ ኣብ ህንዲ ምባል ኣፋ ሃህ ሃቢላ፣ መን ልሓሸ መረዳእታ ኣቕሪቡ ላማመየት ውዒላ። እስቲ እዝግሄር የርእኹም። ቅድም ቀዳድም እቲ ጉዳይ ክኾን ልግብኦ ንምንታይ ተጸፊዑ? ታይ ስለ ለኣበሰ እዩ ክኾን ልግብኦ ነይሩ መስለኒ። ደሓር ለታይ ተሪእዎ ልብል ስእሊ እቲ ቆልዓ ድዩ ልምልከት? ልኦ ምሕታት የመቐለለይ ኣጋንንቲ ድዮም ወላ ዛርቲ ተሪኦሞ እሱ እዩ ልፈልጦ። ግን በቃ ንሕና ንሕና ኢና። ኣነ እየ ልፈልጠልካ ልበሃል ሕዱር ሕማም ስለለለና ብልሰልጠነ ኣገባብ ነገራት ካብ ምፍታሕ ናብ ሓዘቦዞ ኢና ንጎይ። በቲ በለ በቲ ብህንደይ ሸንገላይ ወላ እኳ ተተፈላለዩ ግህን ልዋዕላ ማማ ለተንስአ ምሸት ንምሸቱ ናብ ፖሊስ ጣብያ። ፖሊስ ሓዘን ያለመደስ ሕሙም እንትርእዮም ባቕ ኮይንዎ ዝተባሃለ ለይተባሃለ ወሲኹ ክሲ ጸሪፍኒ፣ ሰብኣዊ መሰለይ ተጣሒሱ፣ ፍትሒ ይወሃበኒ ዝነበረ ናብ ሰብኣዊ መሰለይ ተገሲሱ፣ ኣካላዊ ማህሰይቲ ስለ ዝበጽሐኒ ፍትሒ ይወሃበኒ እንትቕየር ዝሰምዓ ማማ ለተንስአ ከም ሓራስ ነብሪ ነደራ። መን በለ? ኣነ፣ ኣነ ለተንስአ ኣነ ኣይውዕሎን፣ ዘይተንከፈኒ፣ ኣብ ገጸይ ዝነበረ ጽንጽያ እኮ እሽ ዘይበለለይ እንታይ ኮይነ ኢለ ክሕሱ? በቃ ተኣዳኺሙኩም። ማማ ለተንስአ ማለት ከምዚ እየን። ብጣዕሚ ነገረኛ ካብ ምዃነን ዝነቐለ ኣብ መንደርና ለይተባኣስኦ ሰብ ኾነ ፖሊስ ጣብያ ለየንከራተትኦ ሰብ የለይ። ግን ኣብ ጣብያ ኣቲኻ ብለይገበርካዮ ነገር ሓሸን ከወንጅላኻ እየን ማለት ዘበት እዩ። 99 ሓቂ ኮይኑ ሓንቲ ሕሾት ተተሓዊስዋ ይኹን ኢለን ስቕ ካብ ልብላ ሓዲገዮ እኒኦኹ ክሲ ኣልዒለ ሰብ ደብ ለይገበሮ ይውንጀል እዩ። ሓሸውቲ ወሓሸውቲ ኢለን ምግዳፍ ልቐለን ሰበይቲ እየን። ኣታ ተጓር፣ እዚ ቀስሚ ሰባሪ ጸርፊ ካብ ለኣተኹ ሓሳብ ኣንቂሕኒ ከይተፈለጠኒ ወየ በልክወን። ኣቤቲ ተምሕርሕረለይ ሞይቱ። ሕዚ ስኻስ ጸሪኻ ሞይትካ ድዩ ነፋጥ ቆልዓ ጸሊእኻስ ኣናፊጥካ? እ? ንባዕልኻ ማዕኮርካ ለይጸረግካስ እያ ኣይንፋጥ ጸሪግካ። ኧረ ጀማዓ እዚ ጉዳይ ላበይ ላበይ ኢለ ብል ኣሎ። እንካ! ካብቲ ማይ ላረብረባሉ ዝነበራ ባልዲ ብጆግ ገይረን ለሃባኒ፣ "ዓንቋል፣ ተሓጸብ ልቐደም" ኢለን ቆለይ እንትገፍኦ መዓስ ተቐቢለየን መዓስ ምሕጻብ ሃም ልጀመርኩ ትዝ ኣይብለኒ። ግን ናናማነን እየን። ኣቱም ኣሓተይ፣ ሰብ ዶ ህንዲ ዘይዕንቁል እዩ? ወይስ ኣይተረድአን እና ገዛ ሙሉእ ዕንቋል ጸይረ እየ መጽየ እንድዒ ብቻ ህንዲ ዕንቋል ይኾነ። ግን ካሊእ ጸርፊ በትሪ ከይወሰኹ ካብ ቅድሚኤን ንምጥፋእ ካብ ለለኒ ባህጊ ሕብስ ሕብስ ኣቢለ ልሃባኒ መቕድሒ ማይ ጆክ ናብ ባልዲ መሊሰ ጉያ ብልመስል ስዳሮ እንትስድር፣ ጽምብላሊዕ ስምዓ ኮራሌ ከደነትሲ ምድሪ ከደነት ማለት ከምዚ ናትካ እዩ። በቃ ውዕሎ ተዘሪጋ። ዋይ መዓልተይ። ወድነዋይ፣ ዓንተወይ ታይ ልበልኩኻ? ሰለስተ ዓይነት ድየ ልበልኩኻ? እሞ እቶም ሓደ ካብ ኣመና ምቕናእ፣ ታሞ ኢዚ ኖርማል እኮ እዩ፣ ከም ዓቢ ነገር ጌርካ ኣይትረኣዮ ላበሉ መንደርና ንምንዕዓቕ ልምክሩ እዮም። እቶም ካልኦት ምሳና ኮይኖም እቲ ህይወት ብቐጥታ ፈነወ ልከታተሉ ዘለዉ ደቂ መንደርና ባዕሎም እዮም። እቶም ሳልሰዎት ለለ ወግዕታት መንደርና ንምስማዕ ብኣንቀውታ ልጽበዩ ሰባት እዮም። ንስኻትኩም ካብ መኒኦም ኢኹም? ለኣኹም እዩ ልምልከት። እንተ ኣነ ግን ሰዓት ቦታ ኢለ ኣመቻቸኹ ካብ ምውጋዕ ዓደይ ይውዕል እዩ።